سلام تخطاتلت نيس channel كمي كان يخون كمي تخونو سنة كتكون أنا ودر من نيتوي أبزار سزيان نريو حاد عزيو عقداسي نبزوح كفالنا حبرة سبنا زتن كفن زشكرن حمام إيوك هون السدما حمام رأسي أنا وين بغرب عزفلطون بزوح بزي زشكرن الحمام تلو حمام رأسي إذا حمام رأسي كاب من تايز بكاس كنفلتي نفسيا مغنياتو بزوح عينت كاب بزوح عينت بكاس ما بقسناتو انت فلي كادما انت عينت كن كقبرو لتغل قللنا لزخل كتاكم تخل اقداسي فيديو كمنه ويحك قبرا زقبعني زنبرت فيديو حجه قبرو لكم تحسب زلكم ماچم رئيسك بحال كله بزح غزي بس انتينا نتحازو بس مرزم قالينا نتحازو عبك فالاتون كون غلي كانوا حمامات جن علو مس رئيس زتحازو كاب غزينا بغزي بغستفل عليه مغنياتات كما تزغلو بتوسخي أبينا كفالنا يرسنا أبزدي زحمنا أبزدي دحمنا أبتقعينا دي دحمنا أبدحري دي زحمنا نزتفل عليه مغنياتاتيو زنت أبهر إزغام بفلات يدلي أبزا فيديو زي عجي أبيك حماكا غلو انت عينة حمام رأسيو زحماكا زلو مرزم أبي بوتاي تسمعكا كالا عينة نايسترس متاكا حمام رأسي أبي تسمعكا بستفل عليه من قدي كن رياكم فتنينا بسيلي تسني انتي كتقبر لك كحجزك زغل حساباتون مسو كنغربينا سلامنتاي رئيسنا اتكاند زدلينا كفالنا هيوتنا سلازغون everything depends here كل نجار كابرسنا يزمنشو مايك ست دي خايت ستن تزاز كابرس خايزمت كتمهار دي خايت مهار تزاز تمهير كاخت عواد دي خايت عواتن كابرس خاي كله سلازي رئيسك ساب اقداس زغوني بمنصور دما نريس زعكل أخول مدهانيتن مصنعتنا يتجبرنا له انتاي يبلو كابزن تحت زلو بزف ساينساو مرمر تغيروا انت بتصحين زلو كابزن اللي على زلو بوشتا برسنا زلو صقمات كن كينا بحجي ايو كفلت زبزح مستيرات هيتصبدو نحمام رئيسي مدهانيت علي نسلو سون كالي اتا وشت رسنا حكايات زغليه زبل زلو بحافشا اذا فيديو زيا بس حمام رئيسي زلنا رديتن افلطون نخن عبك تحجزنا كسام بودا تتخطاتلو سئلنا راهم اتزدلي حاجزات كم مخرج ما كن من مدهانيت يكونن مغري ويكا ادفايس إنا خنب كنفتن سلازي نابتا فيديو قاتفكمي سناي مكتتان ليتس جو مبزحتنا سبات ناي رئسك أنزا يحممنا ولا كنت خونه كل رئسك أنزا جنا حد عينة يكونن حديو discomfort ويدما زي ممتشاو يخون حديو دما ناي وقع زبل سمعيت يهلو حديو دما أبستوسنا بوتا تراي زحممنا كم مرزن زبلو استفلاليو ناي رئسك أنزاتات ألو لو ما عنتن اليوم اتوم بأبزحة زرأيو ناي رئسك أنزا عينتات يوم كمون بخيمة كندحنهم ويدما تريت كنقبروم نخقل زبل كنرينا كساب مودعتا ات فيديو مسانا نكتسنحون دعدمنا قطتا نابت فيديو نحلف اتوم لما عنت نريهم ناي رئسك أنزا primary headaches زبهالو يوم እዚ ማለት እቲ ናይ ርእስክ ኣንዛ ዝጅምረና ወይ ድማ ዘሕምመና ብናይ ደጋዊ ሓይሊ ወይ ድማ ነብስና ብዘጋጥሞ ካልእ ኣንዛ እንተ ዘይኮነስ ወይ ድማ ብሕማም ኮነ ብኣለርጂስ ኮነ ብጭንቀት ወይ ውን ስትረስ ዘይኮነስ ናይ ርእሲ ሕማም ኮንዲሽን ክህልወና እንከሎ ዝፍጠር እዩ እዞም ዓይነት ናይ ርእስክ ኣንዛ ኤፒሶዲክ ሄዴክስን chronic headache تباهلهم أب كلتا يخفلو episodic headache مالت بأبزحة جزازقات مكوينو كاب 15 معالتات أبورحي يقاتمنا أزيهم عينة حمام دما كاب 3 دقيق اسكاب بزوح ساعتات كتنح زخل عينتيو اتكال chronic headache النبلو دما أب حدا ورحي لعلى 15 معالت كقاتم زخل كوينو نازي حمام كما يجيركم كتدحنوا وكم زلكم بلان دما يدلي ازي كابلنا نابتم 6 primary headaches ويدما رأس حمام زبهالو زرزر نحلف
عبب السرات ني تخطاتلتي نايزي channel مچم أبتي قلاوي تحستوتات ويكا كورسات ناتي بزحات تمحيركم ممكن تمحارتو دليون كم زلوخي فلدي بزح كورسات ناتنا محاتير وان ديسكاونت غيرنا لنا كيتكم نت كورسات كويب سايت وسيتكم اكشن وسدو thank you very much قدامي tension headache زبهال ናይ ርእሲ ቃንዛ መብዛሕትኡ እዋን ብስትረስ ወይ ድማ ጭንቀት ዝለዓል ኮይኑ ኣብ መላእ ርእስኻ ቃንዛ ይስምዓካ እዩ ካብዚ ሓሊፉ ድማ ኣብ ክሳድካ ግንባርካ ናይ ርእስኻ ቆርበትን ማእገርካን እውን ድኻም ይስምዓካን ሴንሲቲቭ ትኸውን እንድሕር ደኣ ኮንካ tension headache ይበሃል ናይዚ ዓይነት ሄዴክ ቃንዛ ንምጥፋእ ወይ ድማ ንምድሓን ናይ ፀረ ቃንዛ መድሓኒት ወይ ድማ over the counter ዝበሃሉ ናይ ዶክተር ትእዛዝ ዘየድልዮም ብምውሳድ ጥራይ ክትድሕን ትኽእል ኢኻ እዚኦም ከም aspirin ibuprofen ወይ ድማ advil acetaminophen ዝበሉ መድሓኒታት ክንወስድ ንኽእል ኢና እቶም ዝዘርዘርናዮም እንድሕር ደኣ ዘይሰርሑልና ኮይኖም ናብ ጥዕና በዓል ሞያ ብምኻድ ከም ሜሎክሲያም ኢንዶሜታሲን ኬቶራክ ዝበሃሉ መድሓኒታት እውን ከእዝዘልኩም ይኽእል እዩ ቁጥሪ 2 ክላስተር ሄዴክ እዚ ዝበሃል ናይ ሄዴክ ዓይነት ዘቃጽልን ዝወግእን ስምዒት ዘለዎ ናይ ርእሲ ቃንዛ ዓይነት እዩ እቲ ናይ ሕማም ቦታ ኣብ ድሕሪ ሓደ ዓይንና ወይ ድማ ኣብ ሓደ ገጽ ናይ ርእስና ጥራይ እዩ ዝስምዓና እዚ ዓይነት ናይ ርእሲ ቃንዛ ካብ 15 ደቂቕ እስካብ 3 ሰዓት ክጸንሕ ዝኽእል እዩ እዚ ድማ ኣብ መዓልቲ ልዕሊ 3 ግዜ እውን ኣከታቲሉ ከጋጥመና ከም ዝኽእል ይንገር እዚ ዓይነት ናይ ርእሲ ቃንዛ ኣብ ኣወዳት 3 ዕጽፊ ናይ ምግጣም ዕድል ድማ ከም ዘለዎ በዓል ሞያታት ጥዕና ይናገሩ ናይዚ ናይ ርእሲ ቃንዛ ዓይነት መንቀሊ ግና እንታይ ምዃኑ እስካ ሕጂ ክርከብ ወይ ድማ ክፍለጥ ኣይከኣለን እዩ ነዚ ናይ ርእሲ ቃንዛ ንምድሓን ሓኪምኩም ኦክሲጅን ቴራፒ ሱማትሪፓን ሊዶኬን ዝበሉ መድሓኒታት ክእዝዝልኩም እውን ድማ ይኽእሉ እዮም ሳልሳይ ማይግሬን ወይ ድማ መርዘን ማይግሬን ወይ መርዘን እንዳተባሃለ ዝፍለጥ ናይ ርእሲ ቃንዛ ኣብ ውሽጢ ርእስኻ ዝደፍእ ዓይነት ቃንዛ ዘለዎ እዩ ማይግሬን ፔን ብዘይ ምቁራጽ ኣብ ርእስኻ ውሽጢ ዝወቅ ዓይነት ወይ ድማ ቢቲንግ ስምዒት ትሮቢንግ ፔን ዘለዎ እዩ እዚ ንብዙሕ መዓልትታት ዝጸንሕ ቃንዛ ኮይኑ መዓልታዊ ስራሕትኻ ንኸየተካይድ ዘጸግም ዓይነት ሄዴክ እዩ ማይግሬን ኣብ ሓደ ክፋል ናይ ርእስኻ ወይ ድማ ዋን ሳይድድ ኮይኑ ንዓው ዝበለ ድምፅን ብርሃንን ሴንሲቲቭ ንኽትከውን ድማ ይገብር ማይግሬን ወይ ድማ መርዘን ምዕልዋል ምትፋእ ወይ ድማ ቮሚቲንግ ድማ የኸትል እዩ ቅድሚ ማይግሬን ምጅማሩ ከም ፍላሽንግ ላይትስ ወይ ድማ ብርሃን ምርኣይ ዚግዛግ መስመራት ምርኣይ ነጠብጣብ ምርኣይ ዝበሉ ምልክታት ክተርእዩ ትኽእሉ ኢኹም ካብዚ ሓሊፉ እውን ኣብ ሓደ ገጽ ናይ ገጽኩም ኢድኩምን ቃንዛ ክስምዓኩም ይኽእል እዩ ሓደ ግዜ እውን ምዝራብ እስካብ ዘጸግመልኩም ክበጽሕ ይኽእል እዩ ማይግሬን ዝተለመዱ ፀረ ቃንዛ መድሓኒት እንድሕር ደኣ ዘይሰርሐልኩም ኮይኑ ሓኪምኩም ትሪፕታት ዝበሉ በኣፍንጫ ዝውሰዱ ወይ ድማ ዝውሓጡ ክኒን ከምኡ እውን ብመርፍእ ዝውሰድ ናይ ፀረ ቃንዛ ክእዝዘልኩም ይኽእል እዩ ሱማትሪፕታን ሪዛትሪፕታን ዝበሉ ካልኦት መፀረ ቃንዛ መድሓኒታት እውን ከም መማረፂ እቲ ናይ ጥዕና በዓል ሞያ ክህበኩም ይኽእል መርዘን ቅድሚ ምጅማሩ ንምክልኻል ወይ ድማ ፕሪቨንት ንምግባር ኢንደርቫል ቶፕሮል ቶፓማክስ ዝበሉን መድሓኒት ክትወስዱ ድማ ትኽእሉ ኢኹም ራብዓይ ሄሚክራኒያ ኮንቲኒዋ ዝበሃል ናይ ርእሲ ሕማም እዚ ዓይነት ናይ ርእሲ ሕማም ኣብ ቅድሚት
ድሕሪትን ኮይኑ ኣብ ፍርቂ ገጽና ጥራይ ዘጋጥመና ወይ ድማ ዘሕመመና ዓይነት ርእሲ ሕማም እዩ እዚ ኣከታቲሉ ን3 ወርሒ ዝጸንሕ ዓይነት ናይ ርእሲ ሕማም ወይ ድማ ናይ ርእሲ ቃንዛ እዩ እንዳ ጸንሐ እቲ ናይ ቃንዛ መጠን እንዳወሰኸ ከም ዝኸይድ ድማ ኮይኑ ይስምዓና እዚ ዓይነት ናይ ርእሲ ቃንዛ ኣብ ኣወዳት ካብ ኣዋልድ ብክልተ ዕጽፊ ናይ ምፍጣር ዕድል ድማ ኣለዎ እዚ ዓይነት ርእሲ ሕማም ናይ ዓይኒ ምቕያሕ ኣብ ግንባር ምርሃጽን ናይ ዓይኒ ምኽዳን ወይ ድማ ዕረፍቲ ዘይምህላው restlessness ዝበሉውን ከም ምልክታት ክነርኢ ንኽእል ኢና ነዚ ዓይነት ናይ ርእሲ ቃንዛ ዘዕግስ ኢንዶሜታሲን ዝተባሃለ መድሓኒት እዩ ናይዚ መድሓኒት ብንእሽተይ መጠን ወይ ድማ low dose ተጠቒምካ ንመዓልቲ 3 ግዜ ብምውሳድ ነቲ ቃንዛ ክትዕግሶ ድማ ትኽእል ኢኻ ናይዚ መድሓኒት ወይ ድማ ኢንዶሜታሲን ብዙሕ ዶዝ ምውሳድ ግና ናይ ጎናዊ ጸገም ወይ ድማ ሳይድ ኢፌክት ከምጽልና ስለ ዝኽእል መጠኑ ቀኒስና ምውሳድ ኣገዳሲ ይኸውን ቁጥሪ 5 ice pick headache እዚ ዓይነት ናይ ርእሲ ቃንዛ ንብጣዕሚ ሓፂር እዋን ዝጸንሕ ኮይኑ እዚ ሓፂር ኢንተንስ ዝወግዕ ዓይነት ናይ ቃንዛ ሕማም ዘለዎ እዩ እዚ ግን ንውሑድ ሰከንድ ጥራይ ዝጸንሕ እዩ እዚ ዓይነት ቃንዛ ብመዓልቲ ንብዙሕ ግዜ ክመላለስ ድማ ይኽእል እዚ ኣብ ሓደ ቦታ ጥራይ ዘይኮነስ ኣብ ዝተፈላለዩ ቦታ ናይ ርእስና እንዳተቀያየረ ሃንደበት ዝመጽእ ናይ ርእሲ ቃንዛ እዩ እዚ ዓይነት ናይ ርእሲ ሕማም ንሓፂር እዋን ስለ ዝጸንሕ ትሪት ንምግባር እውን ግዜ ኣይህበካን እዩ ኮይኑ ግን መድሓኒት ከም ኢንዶሜታሲን ጋባፔንቲን ሜላቶኒን ዝበሉ ብምውሳድ ንመጻኢ ንኸየጋጥመካ ወይ ድማ ኣቐዲምካ ፕሪቨንት ንምግባር ዘኽእሉና መድሓኒታት እዮም እንተ ኣጋጢሙ እውን እቲ ፍሪኩዌንሲ ንኽቕንስ እውን ይገብሮ እዩ ቁጥሪ 6 thunderclap headache thunderclap headache ዝበሃል ናይ ርእሲ ቃንዛ ብጣዕሚ ከቢድ ወይ ድማ severe ዓይነት ኮይኑ ሃንደበት መጺኡ ኣብ ሓደ ደቂቕ ድማ እቲ ዝለዓለ peak intensity ወይ ድማ ኣብ ከቢድ ቃንዛ መጠን ወይ ድማ level ክንበጽሕ ይገብር እዚ ዓይነት ናይ ርእሲ ቃንዛ ናይ ጥዕና ጸገም ከም ዘለና ድማ ሓደ መመላኸቲ እዩ ሓደ እዋን thunderclap stroke ደም በዝሒ ናይ ርእሲ ጉድኣት ወይ ድማ brain injury ናይ ደም ምስኣነን ምልክት ክኸውን ድማ ከም ዝኽእል በዓል ሞያ ጥዕናታት ይናገሩ ነዚ ዓይነት ናይ ርእሲ ቃንዛ ንመጀመርያ እዋን ከጋጥመካ እንከሎ ናብ ጥዕና በዓል ሞያ ብምኻድ ንምንታይ ከም ዝኾነ ቸክ ምግባር ድማ የድሊ እዚ ናይ ጥዕና ጸገም ከም ዘይኾነ ምስ ኣረጋገጽኩም ፕራይመሪ ናይ ርእሲ ቃንዛ ምዃኑ እንተፈሊጥኩም ኢንዶሜታሲን ጽቡቕ መዓገሲ ክኸውን ይኽእል እዩ ካልኦት መድሓኒታት ከም ካልሽየም ካናል ብሎከርስ ቤታ ብሎከርስ ቶፕራሜትን ካልኦት ዓይነት መድሓኒታት ብምውሳድ ነቲ ናይ ርእሲ ቃንዛ ክንዕግሶ ንኽእል ኢና ስለዚ ሎማዓንቲ እቶም 6 ናይ ፕራይመሪ ሄዴክ ወይ ድማ ፕራይመሪ ናይ ርእሲ ቃንዛ ዝበሃሉ እንታይ ተጠቒምና ከም ነድሕኖምን እንታይ ምዃኖምን ርኢና ኣለና ኣብ ቀጻሊ ድማ ኮመን ሰከንደሪ ሄዴክስ ዝበሃሉ እንታይ ምዃኖምን ከመይ ጌርና ክንዕግሶም ከም እንኽእል ወይ ድማ ትሪት ክንገብሮም ከም እንኽእል ዝብል ድማ ክንርኢና ንሎማዓንቲ ሒዝናልኩም ዝመጻና ትሕዝቶ በዚ ወዲና ኣለና ቀጻሊ ከምቲ ናይ ሎማዓንትን ሰሓብትን መምህርትን ዝበልናዮም ዛዕባታት ሒዝና ክንመጽ ኢና እቲ ናይ ሎማዓንቲ ቪድዮ ንኻልእ ክሕግዝ ስለ ዝኽእል ሼር ምግባር ከይትርስዑ ኢኹም ክሳብ ፍጻመ መደባትና ስለ ዝተኸታተልኩምና እንዳመስገንኩ ኣብዚ ክፍለየኩም እየ ስለ ምክትታልኩም የቐኒለይ Thank you for watching.